You are approaching a crossroads. What should you do if the traffic lights have failed? እንጂ crossroad نقرب علينا ብለና ሎ traffic light control ዝኾነ crossroad ማለት crossroad ከምዚ ነዚያ ክሮስ ጌራ ተሓልፍ ኣላ ማለት ጽርግያ ሕጂ ትራፊክ ላይት ኣለዋ ዜን ትራፊክ ላይት ዜን ድሕር ምስራሕ ኣበየን እንታይ ክንገብር ኣለና ብለና ኣሎ ቀስ ኢልና ዝመጸት መኪና ጊቭዌይ እንደሃብና ተጠንቀቕና ክንሓልፍ እንከል ኣለና ምክንያቱ ትራፊክ ላይት ካብ ስራሕ ወጻኢ እንድሕር ኮይኑ ወላ ሓደ ፕራዮሪቲ ዘለዎ ሰብ የለን እንታይ ዳና ንሕና ፕራዮሪቲ እናተዋሃብና ቀስ ኢልና ክንሰግሮ ክንከል ኣለና ካብዛ መልስ እንታይ ትኸውን be prepared to stop for any traffic ንዝኾነ ትራፊክ ደው ክንብል ድልዋት ክንከውን ክንከል ኣለና ማለት እዩ What should you do about driving in if you've been taking medicine that cause drowsiness ትኽስ ከብለና ዝኽእል መድሃኒት እንድሕር ወሲድና ጸኒሕና እንታይ ክንገብር ኣለና ብለና ኣሎ avoid driving and check with your doctor ያህ ትከውን ትኽእል ካብዘን 4 እየን ማለት እዩ ምክንያቱ ከተኸሰና ዝኽእል እንተኾይኑ እንዳዘወርና ክንደቅስ ስለንኽእል ካብ ምዝዋር ክንቁጠብ ኣለና ንዶክተርና ከዓ ክንሓቶ ኣለና እቲ መድሃኒት ማዕረ ክንደይ ንድራይቪንና ይጸልዎ ኢልና ክንሓቶ ክንክእል ኣለና ማለት እዩ How would age affect an older person's driving ability? ናይ ዕድመ ሰብ ጸጋ እንድሕር ኮይኖም ዓበይቲ ሰባት ከመይ ድራይቪንግ እንታይ ክጸልዎም ምኽእል ብለና ኣሎ ዝኾነ ሓደጋ ክጋጥም ከሎ ብቕድሚኦም ቀልጢፎም ሪኣክት ንኽገብሩ ወይ ቀልጢፎም ፍሬኖ ንኽሕዙ ድዩ ወይ ተጠውዮም ንኽሓልፍዎ ድዮም ገለ ክዝሕልዮም ማለት እዩ they will take longer to react to hazards መልሳ እዚኣ ትከውን ማለት እዩ What's the main hazard the driver of the red car road should be aware of? The main hazard ነቲ በዓል ቀይሕ መኪና እንታይ main hazard ክኾነ ዝኽእል ነዚ ማለት እዩ ተባስ ኣብ ጥቑ ዘላ ሃንደበት ናብ ጽርግያ ክትኣቱ ስለትኽእል እሳያ ቀንዲ hazard The bus may move out into the road. You're waiting to emerge at junction. ናብ ጽርግያ ክንጽንበር ንዳሉለና ንበል Your view is restricted by parked vehicles. What can help you to see traffic on the road you're joining? መኪናና ዛ ቀጠልያ ያ ንበል ሕጂ ንየማን ክንጥወ ተዳሊልና ኣለና ብየማን እንታይ ከም ዝመጽእ ነዛ ቀያሕ መኪና እዚኣ ምርኣይ ሲኢና ኣለና እሳ ትመጽእ ኣላ ማለት እዩ ወላ ካልኦት መካይን ምርኣይ ሲኢና ኣለና እንታይ ይመጽእ ኣሎ ምርኣይ ሲኢና ኣለና እዚኣ ካብ ኮነት መኪና ናዛ ቀጠልያ ክንቀርብ ኣለና ንእሽተይ ንቐርብ ክሳብ ንርኢ ኣብዚ ፖይንት ምስ በጻሕና ማራኺ ኣተና ናብቲ ጽርግያ ሙሉእ የማናን ጸጋምናን ክንርኢ ክንጅምር ኢና ማለት እዩ ሽዑ ንተረጋገጽና 100% ኢና ነቲ ጽርግያ ንጽንበሮ ካብዘን ሕቶ ግን እንታይ ብለና ኣሎ እንታይ ክሕግዘኩም ይኽእል ነተን መካይን ነቲ ትራፊክ ንኽትርእይዎስ እንታይ ክሕግዘኩም ይኽእል ብለና ኣሎ ምናልባት reflection of traffic in windows ኣብ ፊንስትራ ናይ ገዛውቲ ገለ ወይ ናይተን መካይን ነጸብራቕ ናይተን ዝመጣ መካይን ናይቲ ትራፊክ ክንሪኦ ንኽእል ኢና እሱ ሕግዘና ኽእል እዩ You want to turn left at this junction ንጸጋም ክንጥወ ደሊና ኣለና ኣብዚኣ ኣንግሎ What should you do if your view of the main road is restricted ዳርጋ ተመሳሳሊት ኣምሳ ዝጸንሐት ግን ኣብዚኣ እንታይ ክንገብር ኣለና ቀሪብና ንቕድሚት ሙሉእ ክሳብ ንርኢ የማናን ጸጋምናን ክንቀርብ ኣለና ቀስ ኢልና ማለት እዩ Approach slowly and edge out until you can see more clearly Approach ምጽጋዕ and edge out ካ ንቐርብ ኣለና ንቐርብ ከምዚ ቅልቅል ንብል ኣለና ማለት እዩ ናብቲ ጽርግያ ጽቡቕ ጌርና ክሳብ ንርኢ ንቕልቀል ኣለና ማለት እዩ
approach slowly and edge out until you can see more clearly. Which road user has caused hazard? Menu ንሓደጋ ዘቃልዕ ዘሎ ብለና ኣሎ ካብዚኦም ማለት እዩ መን እዩ እቲያ ፓርክ ጌራ ዘላ ኤያ ክትከውን ምክንያቱ ኣብ ዘይንቡር ኣብ ዚግዛግ ሌን ፓርክ ገይሩላ the parked car ROA. What must you do if your ability to drive is impaired during a period of illness? بحمام ምክንያት መኪና ክንሕዘሉ ኣብ ዘይንክእል ደረጃ እንድሕር ፀኒሕና እንታይ ክንገብር ኣለና ክሳብ ፅቡቅ ጌርና ንሓዊ መኪና ክንዝውር የብልና stop driving until you fit to drive again. What should you do if a driver pulls out of a side road in front of you? ሕጂ ሓደ ኣውቲስታ ሓንቲ መኪና ኣብ ቅድሜና እንድሕር ካብ ንእሽተይ ፅርግያ ናብቲ ዓብ ፅርግያ ዘለናዮ ሃንደበት እንድሕር ወፅያ and causes you to brake hard ማራ ሃንደበት ቀስ ክንብል እንድሕር ጌራትና እታ መኪና ማለት እዩ እንታይ ክንገብር ኣለና ክንውጭጨሉ ነታ ኣውቲስታ ወላ እንታይ ክንገብር ኣለና ብለና ኣሎ ኣብ ፅርግያ ክንደይ ዓይነት ሰብ እዩ ዘሎ ገሊኦም ፅሉላት ገሊኦም ሰኽራማት ገሊኦም ገለመለዮም ኣውቲስታታት ንኩሎም እንድሕር ምስ ኩሎም ተሓረቕ ምስ ኩሎም ገለጥ ኮይንካ እዚኦም ታክሲ ዝሰርሑ ኣሕዋትና ክሳብ ሕጂ ምስ ጥዕናኦም ኣይምፀንሑን ማለት እዩ ዝኾነ ፀገም ተገይሮም ሃንደበት ሕማቕ ኣዛውራ እንድሕር ርኢና ኢግኖር ጥራይ ክንገብሮ ኣለና ንሕና ስቕ ኢልና ጥራይ ንዓና ክፀሉና የብሎም You're driving on a road with several lanes. What do the sign above of the lane mean? زين ملكتات زين تا مالتين جين داخبوب كوريكمي زين جرين بتن كلتا تصرقا زين بزن كلتا تصرقا كنكيد نخلينا جرين ولا لا كنكيد نخلينا زين كلتا قيحتي بزن تصرقا زين كنكيد هاي فكادناني يولانا لوا እዚያ ጻዕዳ ላይንካ ካብዚያ ንጸጋም ውጹት ብለና ኣላ እሰነንተን ምስጢር ናይ ዜን ምልክታት ሕጂ እንታይ ክትከውን እተን ክልተ ቀያሕቲ ደው ክብሉ ኣለዎም ማለት ኣይኮነን እንታይ ዳ ላይን ክቕይሩ ኣለዎም ናብተን ጸጋም ናብተን ብሓጺሩ ኣብተን የማነይቲ كلتا لاينس أبان كخوديو بلومن تا معكليتها نابتي كسوغر لهم حجي بمولهم أبتان كلتا لاينس كوهون لهم نمنتاي the two left lanes are open تين كلتين تخافي تنسر زلوها مالتي You've just been overtaken by this motorcyclist بسي بعالمتو حجي حالي فينا لو نبل What should you do if the rider cuts in sharply هاندا بتحلف الناس أبتقد مينا نبتقد منا أتويلو انتا هنقبر لنا كاو سيف قاب كن ملس لنا ندحريت كاس ندحري لنا السوس بيغير حالفي سيف قاب أو كفتاري مالتي What should you do as you approach the cyclist نزي بع سايكل ندا قربنا ياخد متصخلنا انتا هنقبر لنا يمانا يملكتالو نيمان كتوي مالتي كاسيلنا نتا cyclist نخطوة كنفقد له نكلالنا مالتي slow down and allow the cyclist to turn What should you do as you approach this overhead bridge نزبين توزن كنقربو نكلالنا انتا كنقبر لنا كاسيلنا عبيت المكاين تخينن بمأكلنا يتصرقا كمتاس لزغيلا نحان giveaway كنهبان كنكلالنا Be prepared to give way to large vehicles in the middle of the road. بمعكل كمتاس لزغيلا نعان قدامنت كنهبان كنكلالنا مالتي You're behind the cyclist بدحر زي cycle لنا When the traffic lights change what should you do? تا traffic light مستغيرت
ናብ ቀጠልያ እንታይ ክንገብር ኣለና ነቲ በዓል ሳይክል ዓቕሊ ጌርና ክሳብ ዝኸይድ ክንጽበዮ ክንክእል ኣለና ክሳብ ዝብገስ ጽቡቕ ገይሩ ማለት እዩ allow the cyclist time and room ግዜን ቦታን ክንገድፈሉ ክንክእል ኣለና ግዜን ቦታን ድሕሪ ኣግፊሕና ክንጥወ ኽኢልና ምስ ተበገሰ ኣግፊሕና ክንሓልፎ ንኽእል ኢና ማለት እዩ why must you take great care when emerging from this junction ኣብዚ ጃንክሽን እዚ ክንጽምበር ከለና ናብቲ ቀንዲ ጽርግያ እንታይ ክንጥንቀቕ ኣለና ዝያዳ ብለና ኣሎ እንታይ ዘይኮነ ስለምንታይ ዝያዳ ክንጥንቀቕ ኣለና ይብለና ኣሎ ምክንያቱ እንዳቀረብና ክንከይድ ከለና የማናን ጸጋምናን ወላ ሓንቲ ክርኢ ይኽእል ኢና ምክንያቱ ሪስትሪክትድ ወይ ብሎክድ ኮይኑ ኣሎ የማናን ጸጋምናን ገረብ ስለ ዘለዎ ክንርኢ ንኽእል ኢና ሕጂ ንምንታይ ዝያዳ ትጥንቀቑ ብለና ኣሎ the view is restricted what should you do if the traffic in the left hand lane is slowing ኣብቲ ጸጋማይ ጽርግያ ዘሎ ትራፊክ እንድሕር ቀስ ኢሉ እንታይ ክንገብር ኣለና ብለና ወላ ቀስ በሉ እቶም ትራፊክ ኣብ ጸጋም ዘለዉ ናይ ግድን ብድሕሪኦም ቀስ ክንብል ኣለና ምክንያቱ እዚኣ ሳይን እንድሕር ኢኹም እዛ ታቤላ እታ ቀያሕ ጸላም ኣብ ርእሲኣ ቀያሕ ዘላ ማለት እታ ላይን ንሳ ተዓጽያላ ማለት እዩ ስለዚ ኣብታ ጸጋመይቲ ላይን ጥራይ ኣማራጺና ወላ ቀስ በሉ ብድሕሪኦም ሴፍ ዲስታንስ ሒዝና ብድሕሪኦም ቀስ ናበልና ክንከይድ ኣለና ማለት እዩ what might you expect to happen in this situation እንታይ ክንጽበ ንኽእል ኣብዚኣ ኣጋጣሚ እዚኣ ብለና ኣሎ እዚኦም ክልተ ሰብ መካይን ጎኑ ለው እዚ ግን ክሰግር ምዃኑ እዩ ጽንሕ ኢሉ ምክንያቱ እታ ጽርግያ የማነይቲ ተዓጽያ ኣላ ከም ተዓጸወት መፍለጢትካ እዚኣ ታቤላ ኣብታ ጸላም ኣብ ርእሲኣ ቀያሕ ማለት የማነይቲ ጽርግያ ተዓጽያ ኣላ traffic will move into the left hand lane ናብ ጸጋማይ ላይን ክሰግር እዩ ማለት እዩ ትራፊክ you're driving towards this level crossing ከም ዘሎ እንታይ እንፈልጥ እዚ ማለት እዩ ዜን ትራፊክ ላይት እዚአን መብራህቲ እዚአን ናይ ሌቨል ክሮሲንግ ይነግረና ኣለዋ ወላ ዝናሃለ ጌት አለው ኣብዚ you're driving towards this level crossing what would be the first warning of approaching train ድሕር ትመጽእ ኣላ ኮይና እንታይ ቀዳማይ መጠንቀቕታ መብራህቲ ክንሪኦ ዘርእየና እንታይ ይብለና ኣሎ ልክዕ ከም ናይ ትራፊክ ላይት ግን ብጫ ስቴዲ ብጫ ፍላሽ ዘይኮነ ብጫ ተወሊዓ ሽዑ ነተን እታ ብጫ ናብ ቀይሕ ምስ ተቐየረት ፍላሽ ገብራየን ክልቲአን ማለት እዩ ፈለማ ግን ስቴዲ አምበር ላይት አምበር ማለት ያ ብጫ መብራህቲ ማለት ያ why should you check the information leaflet before taking any medicine እቲ መሸፈኒ ናይቲ መድሃኒት ንምንታይ ቸክ ንገብሮ ይብለና ኣሎ ምክንያቱ ድራይቪንግ አፌክት ገብረና ዲገብረና ክንፈልጥ ስለዘለና some types of medicine can affect your ability to drive safely ገለገለ መድሃኒታት መኪና ንኽንዝውር ስለጸሉና ማለት እዩ you're driving on a one-way street what should you do if you realize you've taken the wrong route a one way እንዳኸድና ከለና ጌጋ መገዲ ንኸይድ ከም ዘለና እንተተረዲእና እንታይ ክንገብር ኣለና continue and find another route so ኢልና ክንቀጽል ኣለና ካልእ መገዲ ክንደልለና ማለት እዩ ምክንያቱ ዋን ወይ ተመሊስና ንቅድሚ ጥራይ ዝኽየዶ መገዲ ተመሊስና ብኡ ክንምለስ ኣይንኽእልና ተጠዊና why should you slow down as you approach this hazard ሕጂ ባሪየር ሌቨል ክሮሲንግ ኣሎ እቲያ ታቤላ እንድሕር ንሪኣ ኣለና ኮይና
ጌት ዘለዎ ማዕጻው ዘለዎ ወይ ሓጹር ዘለዎ መሳገሪ ሌቨል ክሮሲንግ ማለት እዩ ናይ ትሬን ኣሎ ብቅድሜና ንምንታይ ኢና ቀስ ክንብል ዘለና ነዚ ምስራዕና ይብለና ኣሎ ምክንያቱ ሌቨል ክሮሲንግ ስለ ዘሎ What should you do if the vehicle starts reversing off this driveway? እዛ መኪና እዚኣ እንድሕር ሪቨርስ ትገብር ኣላ እንታይ ክንገብር ኣለና እቲ ኣውቲስታ ክርኤና ኣይክእልን እዩ ምክንያቱ ንድሕሪት ትኸይድ ኣላ እቲ እሱ ኸኣ ተሸፊኑ ሎ በቲ ቅድሚት ኣሎ እንታይ ክንገብር ኣለና ቢቭ ኣቢልና ኣብኡ ከም ዘለና ከነፍልጦ ክንክእል ኣለና ሽዑ ፕሪፔር ቱ ስቶፕ እሱ ደው እንድሕር ኢሉ ንሕና ንቐፅል ስቂሉ ተቐፂሉ ከዓ ደው ንብል ማለት እዩ What must you do at this junction? ኣብዚኣ ጃንክሽን እዚኣ ናይ ግድን እንታይ ክንገብር ኣለና ደው ክንብል ኣለና ምክንያቱ ስቶፕ ትብል ሳይን ናህለ ወላ ኣብቲ መሬት ተፃሒፉ ኣሎ Stop behind the line then edge forward to see clearly ቅድም ደው ንብል ደው ንብለሉ ኣብ በዛ ጠቓ ላይን ተኸውነ ብዛ ጫፍ ደው ንብል ሽዑ የማነ ፀጋምና ንርኢ ክንርኢ ዘይንኽእል እንድሕር ኮይና መሊስና ንቅድሚት ገጽና ንቐርብ ማለት እዩ ክሳብ ፅቡቅ ጌርና ንርኢ ሽዑ ንኸይድ What does this signal from a police officer mean to oncoming traffic? ንሕር ከምዚ ገይሮምላትዮም ፖሊስ ይኹኑ ገለስ እንታይ ማለት እዩ ንፀጋም ተጠወይ ይብለና ኣሎ ብየማናይ ኢዱ ሓፋቢሉ ንፀጋም ገጽኩም ተጠወይ ይብለና ኣሎ You're driving on this dual carriageway. Why may you need to slow down? ንምንታይ ቀስ ክንብል ክንግደድ ንኽእል ንምንታይ ይብለና ኣሎ ኩሉ ግዜ ሳይን ኢና ንርኢ እዛ ሳይን እዚኣ ከዓ ሮድ ወርኪን ኣሎ ማለት እዩ ሰራሕተኛታት ኣብ ፅርግያ ክህልው ስለ ዝኽእሉ ቀስ ንብል There are road works ahead of you. A driver's behavior has upset you. ሓደ ከም ገለ ዓይነት ኣውቲስታ ይሕረቅና ንብል ኣለና How can you get over this incident safely? እጂ ነቲ ኣጋጣሚ ከመይ ጌርና ኢና ብውሕስ መገዲ ክንሓልፎ ክንሰግሮ ንኽእል ይብለና ኣሎ ሕጂ ካብ ሓሪቕና ከለና ካብ ንዝውር ደው ኢልና ይዕሪፍና ተረጋጊና ክንብገስ ተመራፂ እዩ Stop and take a break ይብለና ኣሎ ደው ኢልና ይዕሪፍና ተረጋጊና ንብገስ What should the driver of the red car arrow do? እዚ በዓል ቀያሕ መኪና እንታይ ክገብር ኣለዎ ብለና ኣሎ ትራፊክ ላይት ቀይሕ ኣሎ እዚኦም ሰብ ኣጋሩ ሰግሩ ኣለው ጠጠው ኢሉ ክሕልፎም ክኽእል ኣለዎ Wait for the pedestrian in the road to cross. What's the main hazard you should be aware of when following this cyclist? The cyclist follow ጌርና እንዳኸድና ከለና ድሕሪኡ እንታይ ከጋጥሞ ክእል ወይ ብምንታይ ክፀልወና ክእል እሱ ጀን መካይን ፓርክ ጌረን ዘለዋ ሃንደበት እንድሕር ማዕፆ ከፊተንኦ እቲ ሳይክሊስት ካብአን ክሃድም ናብቲ ማእከል ፅርግያ ክኣቱ ክእል እዩ ሃንደበት ጥውይ ክብል ክእል እዩ ስለዚ ንዕኡ ክንጥንቀቐሉ ክንክእል ኣለና The cyclist may swerve into the road. What should you do if you start to feel drowsy while you're driving on a motorway? ኣብ ሞተርዌይ እናዘወርና እንድሕር ድቃስ ክመፀና ጀሚሩ ወይ ደኺምና ትኽስ ክንብል እንድሕር ጀሚርና እንታይ ክንገብር ኣለና ብለና ኣሎ ፊኒስትራ ከፊትና ብዝተኻእለ መጠን ቀልጢፍና ኣብ ውሕስ ዝኾነ ቦታ ናብ ሕጋዊ ዝኾነ ቦታን ደው ክንብል ክንክእል ኣለና What should the driver of the car approaching the crossing do?
ዝበዓል መኪና እንታይ ክገብር ኣለዎ ቀስ ኢሉ ደው ክብል ክዳለው ክእል ኣለዎ ምክንያቱ ኣብዚ ሰብ ክሰግር ደሊ ኣሎ ንዕኡ ከፍ ክደሉ ክእል ኣለዎ ማለት እዩ slow down and get ready to stop. You intend to turn left at the traffic lights. What should you do just before turning? ንጸጋም ክንጥዋ ደሊና ኣለና ኣብታ ጽርግያ ቅድሚ ምጥዋይና ግን እንታይ ክንገብር ኣለና ብለና ኣሎ check for bicyclists on your left ኩሉ ግዜ ቸክ ጌርና መስትያት ወላ ኣብኡ እንድሕር በፂሕና እታ መወዳእታ ክንጥወ ንውስነላ ግዜ ግን ጸጋምና ቸክ ክንገብር ኣለና ምክንያቱ ሳይክል ኣብኡ ጸኒሕ ስለዝኽእል Why are place names painted on the road surface? ኣብቲ ጽርግያ ንምንታይ ኣስማት ንኣብነት ማንቸስተር ገለ ተጻሒፉ ተጸኒሕ ኣብቲ ጽርግያ ንምንታይ እዩ መብዛሕትኡ ኣብ ዓበይቲ ጽርግያ ካብ ሞተር ወይ ውፅእ ኢልካ ኣብ ዓበይቲ ራውንድ ኣባውት ኣስማት ናይ ከተማታት ገለ ተጻሒፉ ጸኒሕ እዩ እሱ እንታይ ይሕግዘካ ኣብ ግዜኡ ከሎ ጌና እታ ቅንዕቲ ላይን ንኽትመርጽ ማለት to help you select the correct line in good time. Where would you expect to see these markers? The markers እዚ ኣብ ምንታይ ክንሪኦ ንኽእል ብለና ኣሎ ኣብ large goods vehicle ኣብ በጣሕ ገለመለ ኣብ ናይ ጽዕነት ዓበይቲ መካይን ኣበይና ክንሪኦ ንኽእል እዚ ኣብ በጣሓት ዓበይቲ መካይን ወላ ናይ ጎሓፍ ገለ መካይን ኣብ ኩለን ክንሪኦ ንኽእል ኢና When should you use hazard warning lights? Hazard warning light ማዓሲና ክንጥቀመሉ ዘለና ብለና ኣሎ ካብዘን ኣማራጫት እዚአን መኪናና ተሰይራ እንድሕር ነቶም ድሕሪና ዘለዉ ነቲ ድሕሪና ዘሎ ትራፊክ ንዓጽኦም እንተለና ክንጥቀመሉ ይግባአና What's the main hazard showing in this picture? Many ሓደጋ ከቃልዕ ዝኽእል ካብዚ ማለት እዩ main hazard ዝበዓል ሳይክል እዩ ኣብ ጽርግያ ተኣትዩ ነተን መካይን ደው ክብላ ወይ ቀስ ክብላ ወይ እሱ ነብሱ ሓደጋ ክእቱ ይኽእል እዩ እሱ እቲ main hazard ምክንያቱ ኣብ ዘይቦትኡ ናብ ኣንጻር መገዲ ይጓዓዝ ኣሎ ኸ ወላ ክሰግር እንድሕር ኮይኑ hazard ይፈጥር ኣለዎ The cyclist crossing the road. Why should the junction on the left be kept clear? The junction ንምንታይ clear ክትከውን ኣለዋ ድሕር ትራፊክ ማራ ነዊሕ ኣሎ ቢዝ እንድሕር ኣሎ ትራፊክ ነታ ጃንክሽን ሳ ናጻ ክንገድፋ ኣለና እታ ባስ ቅድሜና ኣላ ንበል ንሕና ነታ ጃንክሽን ትረኣየና እንተላ እዚኣ ጃንክሽን እዚኣ ናጻ ክንገድፋ ክንክእል ኣለና ምክንያቱ ብነው ዝመፁ ክጥወ ይኽእሉ በታ ጃንክሽን ዝመፁ ወላ ክወፁ ይኽእሉ ማለት እዩ ናጻ እንድሕር ገዲፍና ኣለዎም to allow vehicles to enter and emerge. What can you do to help prevent tiredness on a long journey? ካብ ድኻም ከናግፈና ዝኽእል ኣብ ነዊሕ መገሻ እንታይ ክንገብር ኣለና ይብለና ኣሎ take a regular refreshment break ናይ ዓረፍቲ ክንወስደሉ ንኽእል ቦታ ወይ ስሩዕ ዝኾነ ዓረፍቲ ክንወስድ ኣለና መገዲ ማለት እዩ You've been involved in an argument that's made you feel angry. ኣብ ዝኾነ ማራ ዝተሓራረቕናሉ ጉዳይ ኣጋጢሙሎ What should you do before starting your journey? ቅድሚ ጉዕዞና ቅድሚ ጅማርና እንታይ ክንገብር ኣለና ብለና ኣሎ calm down ቀሲልና ተረጋጊና ክንጅምር ኣለና ትጉዕዞ You're following a slower moving vehicle. What should you do if there is a junction just ahead on the right? ቀሲላ ትኸይድ መኪና ደድሕሪያ ንኸይድ ኣለና ኣብ የማን እንድሕር ጃንክሽን ኣሎ እንታይ ክንገብር ኣለና ብለና ኣሎ ደድሕሪያ ቀሲልና ኸይድና ክንሓልፋ የብልናን ማለት እዩ ወይ ከዓ ነታ ጃንክሽን ምስ ሓለፍናያ ኢና ክንሓልፍ ንፍትን
only consider overtaking when you're past the junction نتا junction مش حلفنا يعني كنحلف نفتن. You're about to drive your car مكينا هنزور تلايلنا لنا. What should you do if you can't find the glasses you need to wear? اي glass ندحر زدلنا خوينا مكينا هنزور نتا اي glass سوغا ندحر سيئنا يوي تتأفينا انتا كنقبر لنا بلنا له. مكينا خي حزنا كنكيل علينا مهناتو باي جلاس تراي ندحر كنرئي نخيل كوينا مكينا خنزوراي نخيلنا مالتي. You're about to drive home نجزا drive يرنا هنكيد ترالينا لنا. What should you do if you feel very tired and have a severe headache? رأسنا مرة ندحر حايمنا بتعم خا ندحر دخيمنا انتا كنقبر لنا بلنا له. Wait until you fit and well before driving. كساب ناب نورت عنا نملس مكينا خنزور كساب نخل الدرجة نبتصح كنصفى خنكيل لنا بدنا له. What should you do if the red lights start flashing as you approach the level crossing? جي نتا level crossing مسقربنا يا red light ندحر flash يرو ترين تمص على مالتي انتا كنقبر لنا. كي اثنايا تا بارير وينتا جيت دوكن بلا لنا. What type of vehicle could you expect to meet in the middle of the road? زي انتو رينا يرنا بز ماكل انت عانت مكينه تمص تخيل ماكل نايزي صرغي حيزا عباي مكينه كابزن سلسيان لوري تكون على مالتي. What must you do if poor health affects your driving? دحر ناتعنا صقم دحر غيرنا درايفين دحر يصلونا له انتا كنقبر لنا يبلنا له. نتم ناي licensing authority سبسلطان كننغرم كنكلا لنا. What should you do if you become tired while you're driving on motorway? motorway دخلنا دحر مارا دخيمنا انتا كنقبر لنا بلنا له. Leave the motorway at the next exit and rest. أبدا قداميتي exit موصينا motorway وصينا كنعرف كنكلا لنا. فينيش كغبراي تس 77 حنت تغاغينا بلنا له. ريفيو كنغبراينا منتاينا تغاغينا هديا. اوكي ازياغا نعنا نصقام تطوي بلنا له. ابتانا بباناي تحتو ግን نتم اون كامين ترافيك نتم انصار نايت ترافيك حقوق هيبو مالو مالتي تيا جاسبيت حقوق هيباتو مالا نعم دوبولو مالتي نعم دوابيلو نعنا نصقام كيدو بلنا له. هلجي نصقام كيدو بلنا له يلي مليسيا ግን نعنا يكون تحتو نعم اون كامين ترافيك نت بدحري نتا سبيت زلو انصارنا زلو ترافيك نعم دوبولو مالتي نعنا ግን نصقام هجي ستوب تخون ملسا مالتي